ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ። ሰላም ተኸታተልቲ ነባት ሚድያ፣ ከመይ ቀኒኹም? ከመይ ኣለኹም? ኣብ ዘዘለኹሞ ሰላምን ጥዕናን ንዓኹም ይኹን እናበልና፣ ንሎሚ እውን ከምቲ ልሙድ ዝተፈላለየ ትሕዝቶታት ዘለዎም መደባት ክህልዉና እዮም። ሼር፣ ላይክ፣ ሳብስክራይብ እናገበርና ድማ ነዚ ዩቲዩብ ቻነል ኣብ ምዕባይ ኩሉ ዝከኣለና ክንገብር ደጊምና ደጋጊምና ንጽውዕ። ብቐጥታ ናብቲ ሎሚ ኣዳሊናዮ ዘለና መደብ ክነብል ኢና። ሰናይ ምክትታል። ኢትዮጵያን ከባህር በር የማሳጣት፣ በ40 ኪሎ ሜትር ርቀት ላይ ቀይ ባህርን እያየችው እየጎመጀችው እንድትኖር የማድረግ ስራ ነው ሲሰራ የኖረው። እኔ እኮ ከምዚ ንሰምዖ ዘለና፣ እዚ ከምቲ ብተደጋጋሚ እውን ዝበልናዮ ኣብ ዝሓለፈ እዋናት፣ ኣብ ልዕሊ ተጋሩ እውን እንተኾነ ናይ ዘርኢ ምጽናት ኣዋጅ ዝኣወጀ ኣብ ኢትዮጵያ እዩ። ኣማኻሪ ናይ ኣብዮት በሻሻ ድማ እዩ። ሕጂ ድማ ናብ ኤርትራ ዝቐንዐ፣ ኤርትራ ባሕሪ ዝተዋህባ ንኢትዮጵያ ንምኽልካል ዝዓለመ እዩ። እንተዘይኮይኑ እዚ ባሕሪ እዚ ምስ መለስናዮ ወይ ድማ እዚ ባሕሪ እዚ ናባና ምስ ኣምጻእናዮ ኤርትራ ትበሃል ሃገር ኣይክትህሉን እያ ክብል ክፍክር፣ ክዛረብ ሰሚዕናዮ ነርና። ብሓፈሽኡ ናይዚኦም ታህዲድ፣ ናይዚኦም ፈኸራ ትርጉም ዘለዎ ኣይኮነን። ከምቲ ኩሉ ግዜ ንብሎ ድማ እዚኦም በዓል ኣብዮት በሻሻ ኣብ ምጥፍኦም ዝኾነ ሕማቕ ነገር ክገብሩ ተኽእሎታት ስለ ዝህሉ ግን ኩሉ ዝብልዎ ነገራት ድማ ብጥንቃቐ ምርኣይን ምስትውዓልን ከኣ ይሓተና። ብዝኾነ ናብቶም ሓቀኛ ኢትዮጵያውያን ገጽና ክነብል ብዛዕባ እዚ ናይ ባሕሪ ዝሃብዎ ደጋጊምና ናብዚ ማሕበራዊ ሚድያ ሸር ክንብለሎም። ኢንክሉድ ላደርግልህ የምችለው 60 ኪሎ ሜትር ርቅ፣ 10 ኪሎ ሜትር ርቅ፣ ያ ያንተ መሬት አይደለም። ተወዲኣ። 60 ኪሎ ሜተር ይርሓቕ፣ 40 ኪሎ ሜተር ይርሓቕ፣ 10 ኪሎ ሜተር ይርሓቕ፣ 1 ኪሎ ሜተር ይርሓቕ፣ ዘይናትካ ኣይናትካን እዩ። ባህሩ ያ ወደቡ ያንተ አይደለም። ያንተ ያልሆነውን በግድ ወስዳለሁ ካልክ ኃይለኛ ከሆንክ መውሰድ ትችላለህ። ዘይናትካ ነገር ናተይ ኢልካ ክትወስድ እንተ ደኣ ትፍትን ኮንካ፣ ሓይሊ እንተ ደኣ ኣለካ ክትፍትን ትኽእል ኢኻ። የኔ ነው አመለካከት። ደስ ይለኛል። እኔ ነገ ጠዋት ኖት ምጽዋን ብቻ አይደለም፣ አሰብን ብቻ አይደለም፣ ምጽዋንና ጅቡቲን ብንጠቀልል በጣም ደስ ይለኛል። I will be very glad። ነገር ግን እውነቱን ለመናገር ያህል ነው። በዲፕሎማሲ ተስማምተህ፣ ተወያይተህ ካልሆነ በስተቀር እኔ 60 ኪሎ ሜትር ነኝ፣ 10 ኪሎ ሜትር ነኝ የሚለው ውሃ አይቋጥርም ለእኔ። ብዲፕሎማስያዊ መንገዲ ተረዳዲእካ እንተዘይኮይኑ፣ እዚ ብሓይሊ ዝበሃል ነገር ክኸውን ዘይክእል ነገር እዩ። ብሓይሊ ክትፍትኑ እንተ ደኣ ደሊኹም ከዓ ክትፍትኑ ትኽእሉ ኢኹም ኢሉ እዩ ዝዛረቦም ዘሎ። መተው ነው የሚሻለው። ያለ አሰብ ሰርቫይቭ ማድረግ እንችላለን። አገር የሚዘርፍና የሚያጠፋ ኃይል ባይኖር ኖሮ ያለ ወደብ ማደግ እንችላለን። ትሩ። እዚ ዝብልዎ ዘለዉ ኩሉ ነገር ዘየዋፅእ ሓሶት ምዃኑ ጥራይ እዩ። ብዘይ ወደብ እውን ክንዓቢ ንኽእል ኢና። ሃገርናስ ዓብዩ፣ ወደብ ዋላ ኣይሃልወና፣ ብዘይ ወደብ እውን ሰሪሕና ክንዓቢ፣ ሰሪሕና ድማ ክንልወጥ ንኽእል ኢና። ናብ ወደብ ዘጥምት ምኽንያት እውን የብልናን። እዚኦም ናይ ኣብዮት በሻሻ ካብ ፈኸራ ሓሊፎም ዝኾነ ዝገብርዎ ነገር የብሎምን። ምኽንያቱ ውሽጣዊ ጉዳያቶም ካብ መጠን ንላዕሊ፣ እቲ ናይ ዕርበቶም እዋናት እናተቓረበ ይመጽእ ስለ ዘሎ፣ ንኤርትራ ኣብዚ እዋን እዚ ግዳዮም ዝገብርዋ ዘለዉ ማለት እዩ፣ ካብቲ ውሽጣዊ ጉዳያቶም ንምህዳም። ደመሮ፣ ያይ ባሕሪ ክድምሩ፣ እንዳተደመሮ፣ ያይ ባሕሪ ክድምሩ፣ ሕልሚ ከሳስዩ እንሆ ዕግርግሩ። ኣቱም ሰባት፣ በየናይ ኣእጋር፣ በየናይ ኣሰጋጋር፣ በየናይ ርእሲ፣ በየናይ ማእገር? ደማሪ ብፓወርፖይንት፣ ብስእሊ ያይ ብቐለም ሕንጣጦ፣ ባሕሪ ይግብኣና እዩ ይብል ኣሎ መሲልዎ ዝሰልጦ። ማይ ኣባይ ማይ ጻንኡ ከይሰቲ ንዕኡ እኳ ከይጭብጦ፣ የኽለፍልፍ ኣሎ እዚ ቆልዓ ይኣቱ ኣሎ ኣብ ዝውሕጦ። ኤርትራውያን ዘክሩ እሞ ዘክሩ፣ ሽሾ ሰራዊት እልቢ ዘጽዋሩ፣ ባሕረኛ ታንከኛ ኣየር ወለድ ኣጋሩ፣ ክንደይ ዘይመጸ ክንደይ ዘይነበሩ። እዚ ህዝቢ እዚ ሃገር ሓበን እዩ መፈጠሩ፣ ብገድሊ ኣብ ቃልሲ መዓንጡ ኣሲሩ፣ ጸላእቱ ኣሕፊሩ ስዒሩ እኮ እዩ ዓጥዒትዎ ባሕሩ። ብመስዋእቲ ስንካሌ መጥዩ ብሉጽ ዕምሩ፣ ሳላ ጸንዔ መትከል ተሪሩ፣ ሳላ ዝመከተ ብሓደ ሰሚሩ፣ ልዕሊኦም ስለ ዝሓርኮተ እኮ እዩ ሰዊዱ ዓንቲሩ። እምበር መን ሂብዎ ብቕብጥር እሩሩ፣ ቅልጽሙ ደይኮነን ትማሊ ኣብ ዓሰብ እውን ንጸላእቱ ከርቲሙ ሰቢሩ። ስኽፍ ኣይበልኩም ሕጂ እውን ዓቕሚ ምሳና እዩ ዘሎ ማዕሙቑ ጠረሩ። እዚ ውሑድ ህዝቢ ሒደት ቁጽሩ ብሚልዮናት እዩ ዝራባሕ ንኽብሪ ሃገሩ። ህወ፣ እዚ ፈላስፋ ተደመሮ ፓስተር ኣበይ ክእለቱ? ዘረብኡ ኣይቀውም ፍቕሪ ዕርክነቱ። ብሰላማዊ መንገዲ ይኹን ዋላ ብዲፕሎማስያዊ መንገዲ ይኹን ብዝኾነ ይኹን ተኣምር፣ እዚ ናይ ኣብዮት በሻሻ፣ እዚ ዘሎ ስርዓት ወይ ድማ እዚ ዘሎ ኣብ ኢትዮጵያ ዝመርሕ ዘሎ ውድብ፣ እሱ ክሳብ ዘሎ ሰዓት እውን እንተኾነ ባሕሪ ንዓይኑ ክርኢ የብሉን። ብሕጂ እውን ዋላ እውን መንግስቲ ኤርትራ ኣብዚ ክተርር ጥራይ እዩ ዘለዎ። እዚኦም ክሳብ ዘለዉ፣ እዚኦም ኣብ ስልጣን ክሳብ ዘለዉ ሰዓት እውን ዋላ ብዲፕሎማስያዊ መንገዲ እውን ንዓይኖም ከሪኦም የብሉን፣ ገጾም ንምጽማጾም ክሳብ ዝርሕቁን ዝጠፍኡን ማለት እዩ። በአርሶ አደሮች ላይ የሚጣል ግብርን አስመልክቶ፣ አጫ ቀበሌ ገበሬ ማህበር ይባላል ቦታው። ሊሙ ካሳ ዞን ውስጥ ነው። ሊሙ ካሳ ዞን ጅማ አካባቢ ነው። አጫ ቀበሌ ገበሬ ማህበር ይባላል። አርሶ አደር ከአቅሙ በላይ የግብር ጫና እየተደረገበት እንደሆነ እየሰማን ነው። የግብር ጫናው ብቻ አይደለም፣ በነገራችን ላይ ያንን ግብር አልከፈልክም ተብሎ ልጆቹ ፊት ካድሬዎች ድብደባ ሲያደርሱበት እየታየ እንደሆነ እየሰማን። አንዳንዶቹ ቦታዎች እስከ 170,000 ብር ድረስ ግብር ካልከፈልክ እየተባሉ። እዚ ንሪኦ ዘለና ናይ ኣብዮት በሻሻ እቲ ዘሎ ስርዓት ማለት እዩ። ኣብ ተራ ገባራት ወይ ድማ ሓረስቶት ከይተረፈ ግብሪ ዘይከፈልኩም ብምባል፣ ኣብ ገለገሊኡ እውን ክሳብ 170,000 በቲ ናይ ኢትዮጵያ ገንዘብ ብር ማለት እዩ ክትከፍሉ ኣለኩም ብምባል የገድድዎምን፣ ሓንሳ ሓንሳብ እውን ሕልፍ ሕልፍ ኢሎም እውን ነቶም ዘይከፈሉ ከዓ የሳቕይዎምን ይሃርምዎምን ይቕጥቅጥዎምን ከም ዘለዉ ባዕሉ ይዛረብ ኣሎ። ሕጂ መሪርዎም እዩ፣ ብጭቕ ከብልዎ ጀሚሮም ኣለዉ። አንዳንዶቹ ለቀውም እየሄዱ በነገራችን ላይ እየተማራ መኖር አልቻሉም። ገዛእ መሬቶም ኣብ ገዛእ ሃገሮም እታ ናህና ሃገርና ኢሎም ዝምኩሑላ ዝነበሩ ክሳብ ሕጂ ድማ መዓልታዊ ማሕበራዊ ሚድያ መፂኦም ዘፅምሙና ዘለዉ ህዝቢ ግብሪ ክኸፍል ስለ ዘይከኣለ ካብ ዘለዎ ቦታ ናብ ፈቐድኡ እናተመዛበለ ይኸይድ ኣሎ ወይ ድማ ይርሕቕ ኣሎ። ኣብ ገዛእ መሬቶም ኣብ ገዛእ ዓዶም በቲ ዘሎ ናይ ኣብዮት በሻሻ ይዋረዱን ይጭፍጨፉን፣ ግብሪ ዘይከፈልኩም ተባሂሎም ድማ ካብ ትካላቶምን መንበሪኦምን ይስጎጉ ኣለዉ ማለት እዩ። ይህንን ኦሮሚያ ክልላዊ መንግስት ከልብ ሆኖ ምንድን ነው እየተፈጠረ ያለው የሚለውን በአግባቡ ጆሮ ሰጥቶ ይስማ። ቆርጣችሁ ላኩልኝ። ልኢኽናልካ ኣለና፣ ቆሪፅኩም ኣብፅሑለይ ይብለና ኣሎ እሞ ንሕና ኸዓ ቆሪፅና ኣብፂሕናልካ ኣለና። እቶም ትድግፎም ዘለኻ፣ እቶም ሃገር ኣማዕቢሎም ኢልካ ትምክሓሎም ዘለኻ ናይ ኣብዮት በሻሻ ስርዓት ከምዚ ገይሮም ንህዝቢ ክጭፍጭፉ ይውዕሉ ኣለዉ ኢልካ ምዝራብካ እውን ሓደ ስጉሚ ንቕድሚት እዩ። ቀፅል። ምክንያቱ እቲ ሓቂ ነቲ ህዝቢ ንገርዎ። ካብዚ ከይወፃና እውን ካልእ ኣብ ኢትዮጵያ ዘሎ ኩነታት ስርዓት ኣብዮት ወዲ በሻሻ እንታይ ይመስል ከዓ ክንርኢ ኢና። የኦሮሚያ አካል ለማድረግ ፕላን አድርገው የጨረሱት ጉዳይ ስለሆነ። እዚ ጋምቤላ ዝበሃል ዘሎ ክልል እዚ ዘሎ ስርዓት ማለት እዩ ናብ ኦሮሞ ንምእታው ዳርጋ ፕላን ሓንፂፆም ወዲኦም እዮም ይብለና ኣሎ። ደቡብን የመበታተኑ ጉዳይ ቀደም ብሎ ያለቀ ፕሮጀክት ነው። እዚ ደቡብ ዝበሃል ቦታ እውን ኣብ ዝሓለፈ ክልተ ሰለስተ መዓልታት ኣዝዩ ሕንፍሽፍሽን ዕግርግርን ነንሕድሕድካ ምቅትታል ከም ዝነበረ ርኢና ኢና። ነዚ ደቡብ ዝበሃል ክልል ድማ ከመይ ገይሮም ከፍርስዎ ፕላን ኣውፂኦምሉ ከም ዘለዉ ከዓ እዩ ዝነግር ዘሎ። So የጋምቤላ ጉዳይ የምታዩት ነው። ትግራይ ከቁጥጥር ውጭ ነው። አማራ ጋምቤላ ከምቲ ትፈልጥዎ እዩ፣ ክልል ትግራይ ካብ ቁፅፅር ወፃኢ እዩ። ኣብ ኣምሓራ ዝካየድ ዘሎ ኩናት እውን ክቆፃፀርዎ ብፍፁም ኣብ ዘይክእሉሉ ደረጃ በፂሑ ኣሎ። እየተቆጣጠረ አይደለም። ኦሮሚያን ኢቭን ብለናል። ፕላን አላቸው። ሌላውን በፍጹም ቀውስ ውስጥ መክተት፣ ማደህየት እና ጦርነት ውስጥ እንዲቆይ ማድረግ። እቲ ቀንዲ ዕላምኦም ድማ ናይ ኣብዮት በሻሻ ስርዓት እቲ ቀንዲ ዝሰርሕሉ ዘለዉ ኣብ ካልእ ክፋላት ናይ ኢትዮጵያ ኣብ ዕግርግርን ኩናትን ክቕፅል፣ ህዝቢ ነንሕድሕዱ ክባላዕ ምግባር፣ እቲ ኦሮሚያ ዝበሃል ክልል ድማ ንሱ ሰላም ኮይኑ ንክቕፅል ወይ ድማ ኣብኡ ውሕስ ዝኾነ ዞባ ምፍጣር እዩ። አንዱ ክልል ወደ ሌላው ክልል መሄድ አይቻልም። ካብ ሓደ ክልል ናብ ካልእ ክልል ድማ ክትከይድ ኣይትኽእልን ኢኻ። እያንዳንዱ ክልል የየራሱን ጸጥታ መጠበቅ፣ ማስጠበቅ ወዘተረፈ አይችልም። ዝኾነ ይኹን ኣብ ኢትዮጵያ ዘሎ ክልል እውን ብናይ ገዛእ ክልሉ ናይ ጸጥታ ሓይሊ ብምግባር ከዓ ከባቢኡ ክቆጻጸር ኣይክእልን እዩ። አዲስ አበባ ላይ እንደምታውቁት ነው፣ በሰላም ወጥቶ መግባት አይቻልም። በሰላም ወጥቶ መግባት አየር ላይ ካድሬ ነው የሚያወራው። ሰላም አጣው፣ ችግር ተፈጠረ ስትለው አብይ አህመድ ምንድን ነው የሚሰጠው መልስ? በነገራችን ላይ ችግር ተፈጠረ፣ ሰላም ጠፋ፣ ይህን ያህል ሰው ተገደለ የሚል ነገር ስታነሱ የሚሰጠው መልስ ሁሉም ነገር ማይንዳችሁ ላይ ነው ያለው፣ ስለማታስቡ ነው ይላል። ብሓፈሽኡ ናይ ኣዲስ ኣበባ እውን ከም ኣብነት ኣምፅእዎ ኣሎ። ኣብ ኣዲስ ኣበባ እውን እንተኾነ ሰብ ብሰላም ወፊሩ ብሰላም ክኣቱ ናብ ዘይክእለሉ ደረጃ እዩ በፂሑ ዘሎ። እዚ እቶም ናቱ ሰዓብቲ ወይ ድማ ናቱ ካድረታት ጥራዮም ቁሩብ ብሰላም ወፊሮም ብሰላም ክኣትዉ ዝኽእልሉ መንገዲ ዘለዎም። እዝን እዝን ሽግራት ኣሎ ኣብ ኣዲስ ኣበባ ወይ ድማ እዝን እዝን ፀገማት ኣለዎ እንድሕር ኢልካ ተዛሪብካዮ ድማ እቲ ፀገም ኣብ ኣእምሮኹም ኣብ ኣተሓሳስባኹም እዩ ዘሎ እምበር ሽግር ዝበሃል የለን ኢሉ እዩ ኣብዮት በሻሻ መልሲ ዝህቦም ይብለና ኣሎ። አራት ኪሎ በቀር ራሱ አብይ አህመድ ወደ የትኛውም ቦታ ሲሄድ በሰፊ አጀብ ካልሆነ በቀር አይሄድም። ንባዕሉ እዚ ኣብዮት በሻሻ እውን እንተኾነ ካብ ኣራት ኪሎ ወፂኡ ናብ ካልእ ክፋላት ናይ ኢትዮጵያ ክኸይድ እንተ ደኣ ኮይኑ ብኣዝዩ ጽኑዕ ዝኾነ ሓለዋ ተዓጂቡ እዩ ዝኸይድ እምበር ክንቀሳቐስ ኣይክእልን እዩ። ካብ ኣዲስ ኣበባ እውን ክወፅእ ኣይክእልን እዩ። በአንድ በኩል ከምዕራባውያን የሚመጣ የኢትዮጵያን ነባር ባህል፣ ወግና ስርዓት የመለወጥ ፍላጎት ነባር ነው። አሁን እንደ አዲስ በደንብ ሊዘምቱበት ፈልገው እየሄዱበት ነው። ነባር ፍላጎት አለ፣ የምታውቁት ነባር ፍላጎት። ያ ነባር ፍላጎት ግን እንደ አዲስ አሁን ምቹ ሁኔታ ተፈጥሯል ተብሎ ነው እየተዘመተ ያለው። በሃይማኖታዊም ባህላዊውም ሁሉንም ስርዓት የመቀየር የማጥበብ። ነዚ ኣጋጣሚታት እዚ ወይ ድማ ነዚ ድኽመታት እዚ መዝሚዞም ድማ ምዕራባውያን ነቲ ናይ ኢትዮጵያ ባህልን ክብርታትን ናይቲ ሕብረተሰብ ንምዝራግ እቲ ንሶም ዝደልይዎ ባህልታት ወይ ድማ ክብርታት ኣብቲ ሕብረተሰብ ንምስራፅ ኣብዚ እዋን እዚ ንዕኡ መዝሚዞም ብዝሓየለ መልክዕ ዝሰርሕሉ ዘለዉ ኣጋጣሚ እዩ ብምባል እቲ እዋናዊ ኩነታት ናይታ ዝጠፈሸት ሃገረ ኢትዮጵያ ትበሃል ብስርዓት ኣብዮት በሻሻ ትምራሕ ዘላ ሃገር ምስላ ይነግረና ኣሎ። ዝቕፅል መደብና ብዛዕባ እዞም ኣብ ትግራይ ዘለዉ ኣክቲቪስት ኢና በሃልቲ ከምኡ እውን ወከልቲ ናይ ዝተፈላለያ ውድባት ኢና ዝብሉ ውልቀ ሰባት ዝዛረብዎን ዝብልዎን ዘይፈልጡ ሓደ ክልተ ቪድዮታት ክነምፅእ ኢና። እቲ ንሶም ዝእከብዎ ሽግር ህዝቢ ትግራይ ብኸመይ ክፍታሕ ወይ ድማ እንታይ ለውጢ ክመፅእ ኣለዎ ወይ ድማ እንታይ ክገብር ኣለዎ ብምባል ንኽዛተዩ ይእክብዎም እሞ ዘድልዮምን ዘየድልዮምን ዘረባታት ከዓ ክዛረቡ ንሰምዖም። ገለ ካብቲ ንሳቶም ዝዛረብዎ ቪድዮታት ብፍላይ ድማ ንኤርትራ ዝምልከት ነዚ ዝስዕብ ክንርኢ ኢና። ይብል ነይሩ። ኖ፣ ኤርትራ ናተይ ጉዳይ። ኣነስ ኤርትራ ሃገር እያ። ሓላል ሃገር እያ። ኣበይ ይፈልጣ ኢትዮጵያ ኣነ? ቋንቋ ኣይክእሎ፣ ግዛዕ ኣይክእሎስ ኣብ ምንታይ ይፈልጣ እታ ኢትዮጵያ ትበሃል ሃገር? ሕዝስ ኤርትራ ንኤርትራውያን እዩ ዝምልከት። ይምልከተኒ እምበር ኣነ ትግርኛ እኮ እየ ዝዛረብ ኣነ። ኦሮምኛ ድየ ዝዛረብ? ወይ ኣምሓርኛ ድየ ዝዛረብ? ኣብ ኣስመራ ከይደ እኮ ኣነ እታ ሃገርስ ናተይ ክብርታት እያ ሒዛ ዘላ። ስለዚ ጉዳይ ኤርትራ ንጎኒ ገዲፍካ፣ ጉዳይ ኤርትራ ጓኒኻስ ኣብ ዘይኮነ ነገር ኮለል ክትብል እንታይ ማለት እዩ? እንታይ ማለት እዩ? እንታይ ሰብ እንታይ እዩ ኮይኑ? እንታይ ኤርትራ ግን ክርዳእ ዘይከኣለ ግን? ማለት እንታይ እዩ ኮይኑ? እንታይ ኤርትራስ ተፋቲሕዋ እንታይ እዩ ኮይኑ እቲ ሰብ? ሓቀይ እኮ እዩ ብትኽክል። ዋ፣ ስለምንታይ ብዛዕባ ኤርትራስ ክዛረብ ዘይደሊ ሰብ? ናይ ኤርትራ በቃ ክሳድና እዩ። በቃ ኤርትራ ንሃገር እያ። እስካብ መወዳእታ ከዓኒ ናብኣ ንኽምለስ ኣብ ኤርትራ ለውጢ መፅዩ ናብኣ ንኽምለስ እስካብ መወዳእታ ክቃለስ እየ። ስለዚ ትግራይ ብዘይ ኤርትራ ዋላ ሓንቲ መጻኢ የብላን፣ ብዘይ ቀይሕ ባሕሪ ዝኾነ ይኹን መጻኢ የብላን። እቲ ስትራቴጂክ ረብሓና ብመረጻ ይረጋገጽ፣ ብገለ ይረጋገጽ። ኣብ ኤርትራ ለውጢ መጺኡ፣ ኤርትራ ትግራወይቲ ሃገር ኮይና፣ ትግራዋይ ወደባት ክኸውን ክኽእል ኣለዎ ኤርትራ። እምበር መረጻ ገለ ምንታይ ዝበሃል፣ እቲ ፌደሬሽን ከዓ ክንዕቆ ክንክእል ኣለና። ኣንጻር እቲ ፌደሬሽን ክንከይድ የብልና። ኣንታ እዚ ህዝቢ ትግራይ ሲ እንታይ መስጣ ነይርዎ እዩ? እንታይ ሓጢኣት ነይርዎ እዩ? እዚኦም ተኣኪቦም ሲ ፍታሕ ከምፅኡ፣ እዚኦም ተኣኪቦም ሲ ለውጢ ከምፅኡ። እታ ትግራይ ትበሃል ሃገር ኣብዚ እዋን እዚ እታ ዘላ ክልል ተቆራሪሳ ፍቆድኡ ተጨራሪማ ዘላ ከመይ ጌርካ ትእክባ? ከመይ ጌርካ ነቲ ፍቆድኡ ፋሕፋሕ ኢሉ ዘሎ ህዝቢ ከመይ ጌርካ ፍታሕ ተምፅኣሉ? ከመይ ጌርካ ራህዋ ትፈጥረሉ? ክንዲ ትዛረቡ ዘየድልየኩም ነጢርኩም ብዛዕባ ናይ ኤርትራ ንኤርትራ ትግራይ ክንገብር ኢና። መጀመርያ ነታ ሒዝካያ ዘለኻ ክልል፣ ነታ ተቆራሪሳ ዘላ ክልል ኣክባ እሞ ጠርንፋ። እንድሕር ንስኻ ወኪል ወይ ድማ ፍታሕ ከምፅእ እየ፣ ኣነ ኣባል ናይ ሓደ ፖለቲካዊ ውድብ እየ ትብል እንድሕር ኮንካ ብዛዕባ ሽግር ናይ ህዝቢ ትግራይ ተዛረብ። ከመይ ጌርካ እንድሕር ናፅነት ትደሊ ኮንካ፣ ሃገር ትደሊ እንድሕር ኮንካ፣ ከመይ ጌርካ ከዓ ነታ ትግራይ ዘላ ክልል ከመይ ጌርካ ከዓ ሃገር ክትምስርት ኣለካ ከዓ ምስቶም ኣብኡ ዘለዉ ተዘራረብ። ግን ኣብኡ ዘለኹም እውን ኩልኹም ካብ ሓድሕድ ኣይትሕሹን ኢኹም። ብኸመይ ኢና ከምኡ ንብሎም ዘለና ከዓ ነዚኣ ከዓ ንስማዕ እያ። ትብል ካብታ ዲሞክራሲ ትካል ትብል ከብል ማለት መብዛሕትኡ እዚ ከም ኣርእስቲ ኮይኑ ኣብዚ ናይ ትግራይ ኢሊት ይለዓል ስለ ዘሎ በቃ ሃገርሲ ብዲሞክራሲ ብትካል ኣይትመሓደርን። ቁጠባ ክፍጠር ክኽእል ኣለዎ። ትግራይ እታ ቁጠባ ክትፈጥር ኣይትኽእልን፣ ክትነግር ኣይትኽእል፣ ተዓፅያ እያ። ስለዚ ሲ እታ ፍታሕ እንታይ እያ? ፀኒሐ እውን ክምለስ ድየ? እታ ፍታሕ ሲ ጉዳይ ኤርትራ ክፍታሕ ክኽእል ኣለዎ። ኣስመራ ሲ ናይ ትግርኛ ሃገር እንታይ ማለት እዩ ወደይ? ዜሮን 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 ናይ ህዝቢ ትግራይ ሲ እንታይ ፍታሕ ክመፅእ ኣለዎ? በቃ እንታይ ህዝቢ ትግራይ ሲ እንታይ ዓይነት ፍታሕ ክነምፅኣሉ ኣለና? ከመይ ገይሩ እዩ ህዝቢ ትግራይ ራህዋ ክረክብ ዘለዎ? ኣብ ከመይ ሽግራት ኣሎ? እስከ ብዛዕባ ንዝዛረብ ኢሎም ኣምፂኦሞም ሲ ብዛዕባ ናይ ኤርትራ ጥር ኢሎም ይኸዱ። ኣቱም ሰባት ኤርትራ ርእሳ ዝኸኣለት ሃገር እያ። ኣብ ዝኾነ ይኹን ትገብርዎ ዕላላት፣ ኣብ ዝኾነ ይኹን ትገብርዎ ኢንተርቪው ኤርትራ እንተዘይኢልኩም ተሓሙ ኢኹም በቃ። ሃገረ መንግስቲ ክትከውን ኣለዋ። ናይ ትግርኛ ሃገረ መንግስቲ ኮይኑስ ትግራዋይ ክነግድ ሕረስ ሓረስታይ ክኸውን ኣለዎ። እንተዘይኮይኑ ዝኸውን ነገር የለን። ፍሒት ፍሒት ሓንቲ ኢንች ፍሒት ኣይንብል። ዋላ ዝኾነ ተቃዋሚ ፓርቲ ቀኒዕዎ ስልጣን እንተመፅእ ካብ 6 ወርሒ ኣይሓልፍን። ምክንያቱ ናብራ ሰብ ዝመርፀካ ማለት እዩ። ናብራ ሓዳር ክገብር ሃብቲ ክገብር እንተዘይኮይኑ ክላስ ወበል ሃታው እቲ ኢለ ሃተፍተፍ ትብል በዓል እዚኦም በጃኻ። ከምቲ ኣቐዲምና ዝገለፅናዮ እዩ። እስኹም ሲ እንታይ ዓይነት ፍታሕ ኢኹም ክተምፅሉ ንህዝቢ ትግራይ ከምዚ ኢልኩም ትእከቡ? መዓልታዊ እኮ እዮም ዝእከቡ። በቃ መዓልታዊ ኣብ ሰሙን ሓሙሽተ ግዜ ሽዱሽተ ግዜ ይእከቡ። ኣብ ፈቐዶ ቻነላት ክዛረቡ ውዕሉ 24 ሰዓት። እንታይ ፍታሕ ግን ኣምፅሉ ነቲ ህዝቢ? ወላ ሓንቲ። በጀካ ፅልኢ፣ በጀካ ብዛዕባ ኤርትራ ምዝራብ፣ በጀካ ንኤርትራ ክንመልሳ ኢና፣ ሃገረ ትግራይ ክንገብራ ኢና፣ ኤርትራ ናይ ሃገረ ትግርኛ ክንገብራ ኢና። መጀመርያ ነታ ንስኻ እታ ኣላህኒ ትብላ ዘለኻ ክልል ኣብ ኢትዮጵያ ኣላ፣ ኢትዮጵያዊ ኢኻ ዘለኻ ኣብዚ ሰዓት እዚ ኣብ ትሕቲ ኢትዮጵያ ትመሓደር ኣለኻ። ንሃገር ትቃለስ እንድሕር ኣለኻ ከዓ ከመይ ጌርካ ንሃገር ትቃለስ? ምስቶም ምሳኻ ተኣኪቦም ዘለዉ እኩባት ምስኦም ክትዛተ ብዛዕባኡ ክትዘራረብ እዩ ዝግባእካ። ነነጢሮም ነነጢሮም ብዛዕባ ኤርትራ። ሽው እዚ ሕማም ሻዕብያ ዝበሃል ወይ ድማ ኤርትራ ትበሃል ኣብ ኢትዮጵያ ብምሉኡ ኣብ ትግራይ የብሉ፣ ኣብ ገለ የብሉ፣ ኣብ ብምሉኡ ከም ቫይረስ ኣትዩ ዘሳቒ ዘሎ ሕማም እዩ ማለት እዩ። ነዚኦም ነነፍሲ ወከፎም ተዛረብዎ ምምላስ ትርጉም ዘለዎ ስለ ዘይኮነ ኣሕብር ኣቢልካ ግን ነዚኣ ትስዕብ ሙዚቃ ትጋብዞም ማለት እዩ። ንሎሚ ኣዳሊናዮ ዝነበርና መደብ ነዚ ዝተኸታተልኩሞ ይመስል ነይሩ። ኣብ ቀጻሊ ብኻልእ ፍልይ ዝበለ መደብ ክሳብ ንራኸብ ድማ ኣብ ዘዘለኹሞ ሰላምን ጥዕናን ንዓኹም ይኹን። ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ።